ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። እቲ ሰበይቲ እንዳማቱ ኣብ ኣውቶቡስ ክጋሰስ ዝፍትን ዝነበረ ጸላም ቆብዕን እርግ ዝበለ ክዳውንትን ምስ ጸላም ካቦ ዝወደየ ሰብኣይ መትፋዩ ማለት መሸኒኡ ኣውጺኡ ኣብ መቐመጫ ትንክፍ ምስ ኣበላ፣ እታ ሰብ በዚሑ ንጸቓቐጥ ኢና ዘለና ኢላ ግዲ ከይገበረትሉ ዝጸንሐት ረጓድ ቀያሕ ጉልብቲ ሰበይቲ ብቕጽበት ግምጥል በለት እሞ፣ ነቶም ብየማነ ጸጋማ ደው ኢሎም ዝነበሩ ሰባት ንየማነ ጸጋም ደፋፊኣ ብምውዳቕ፣ ነቲ ኣብ ኣውቶቡስ ኣብ መንጎ ህዝቢ ኮይኑ ክጋሰሳ ዝፍትን ዝነበረ ሰብኣይ ኣላታን የብላን ብጽፍዒት ማሕ ኣበለቶ። ነዚ ዝተዓዘበ ወዲ ረዛን ካዕካዕ ኢሉ ሰሓቐ። እቲ ሓንትን መራርን ጽፍዒት ዝረኸበ ሰብኣይ ግን ምንም ከይበለ ጽፍዒቱ ቁርጥም ኣቢልዋ ብሕፍረት ርእሱ ደፊኡ ትም በለ። ኣውቶቡስ ጉዕዞኣ ብምቕጻል ብጎደና ሓማሴን ኣቢላ ንሹቕ ብምሕላፍ ኣብ ጫፍ ናይቲ ጎደና ምስ በጽሐት ደው በለት። እቲ ደበራ ማለት ጽዩፍ ስራሕ ዝፈጸመ ማእከላይ ዝቑመቱ ገንደፈር ማለት ሕማቕ ዝቕርጹ ወይ ዝመሸከሉ ሰብኣይ ኣውቶቡስ ጠጠው ክሳብ ትብለሉ ብጽፍዒት ዝሰንበረ ምዕጉርቱ እናሓሰየ ርእሱ ደፊኡ ብሕፍረት ክጽበ ድሕሪ ምጽናሕ ኣውቶቡስ ደው ምስ በለት ዝል ኢሉ ቀቅድሚ ወዲ ረዛን ወረደ። "ሰላም ኣያ" በሎ ወዲ ረዛን ሽዑ ብጉያ ደድሕሪኡ ስዒቡ። "ሰላም" በሎ እቲ ሰብኣይ እውን ከም ስንብድ ኢሉ። "ኣብዛ ኣውቶቡስ ምሳኹም እየ ጸኒሐ። እቲ ዝገበርኩሞ ኸኣ ኩሉ ርእየ እየ" ምስ በሎ ወዲ ረዛን፣ እቲ ሰብኣይ ብሕፍረት ርእሱ ደፍአ። "ጸገም የለን፣ የጋጥም እዩ ጆኹም። ግን ክሳዕ ከምዚ ኢልኩም ትዋረዱ ክንዲ ምጽባይሲ፣ ኣቐዲምኩም ስምዒትኩም ከተዕግሱ ትኽእሉ ነይርኩም እኮ ኢኹም። ሕጂ እውን ደሓን፣ እንኩም እዛ 5 ቅርሺ ተቐበሉ እሞ፣ ኣብዛ ቅድሜኹም ማለት ነዚ ማይ ኣባሻውል ሕልፍ ኢልኩም ንውሽጢ እንተኣቲኹም፣ ኣብኡ ሰብኣይ ትጽበያ እንታይ ዝመስላ ደቂ ኣንስትዮ ብዙሓት ኣለዋኹም። ኪዱ ካብ ወጥርኹም ተገላገሉ። ሕማም መጉየ ማለት ሕማም ጅግል ከይትልክመኩም ከኣ ጥንቅቕ በሉ ኢኹም" ብምባል ነቲ 5 ቅርሺ ኣብ ኢዱ ኣዕሚኽዎ ኸደ ወዲ ረዛን። ልብ ወለድ ዛንታ ወዲ ረዛን መበል 41 ክፋል። መርሓባ፣ መርሓባ ዓምና፣ ይንበሩ፣ እንታይ ይንበሩ፣ በዚያ ይንበሩ፣ ጎይታይ ወዲ ረዛን በልዎ እቶም ኣብ እንዳ ኣደይ መድህን በራድ ብርለ ሜስ ዓቲሮም ዝጸንሕዎ ብጾቱ ንወዲ ረዛን። "ብጻድቃን፣ ብጻድቃን ኢለኩም ንበሩ" ኢሉ ወዲ ረዛን ኣብ ሓደ ጸግዒ ናይቲ ገዛ ተቐመጠ። ሓንቲ ሜስ ዝመልአት ማህው ማለት ብርለ ኸኣ ከይኣዘዘ ብቕጽበት ኣብ ኢዱ ኣትሓዝዎ። እቲ ኣብ ቤት ሻሂ ፍቕሪ ሃገር ኣርባዕተ ባኒ ብቐይሕ ስልሲ ፈትፊቱ ፋታ ተመሲሑ ናብ እንዳ በጠበጥ ብምኻድ መለሌኽ ዓቲሩ ዕላል ጥዒምዎ ኮፍ ኢሉ ኸሎ፣ ቅድሚ ናብ ቆጸርኡ ምኻዱ ዝናብ ዘርከቦ ኩራራ ሰዓት ቆጸራ ስለ ዝኣኸሎ ኣብ ኣፍ ደገ ደው ኢሉ ዓለበጠ። ወዲ ረዛን እውን ኩራራ ኣብ እንዳ ዋጋይ ዓድዋ ስለ ዘይጸንሖ ንየማነ ጸጋሙ ቁሊሕ ምሊሕ በለ። "ኩራራ ዳ ኣይመጸን ድዩ?" ኢሉ ሓተተ ወዲ ረዛን። "ኩራራ ኣይመጸን" በሎ ሓደ ካብቶም ኣብኡ ዝጸንሑ መንእሰያት። "ሕጂ ደኣ ኣብ ኣውቶቡስ እንታይ ድዩ ኣጋጢሙኒ መሲልኩም?" ክብል ከሎ ወዲ ረዛን፣ ኩራራ፣ ስምዖንን ሃለቃን ተመራሪሖም ኣተዉ። "ኢታ ኩራራ፣ እንታይ ደኣ ጠፊእኻ ደኣ? ከምኡ ድዩ ዝግበር? ከመይ ድዩ ነይሩ ቆጸራና?" በሎ ወዲ ረዛን ነቲ ክነግሮም ዝሓሰበ ዕላል ኣቋሪጹ። ክላእ ውያላ ዝኾነ ዘይተጸበኽዎ ዋተር እንድየ ኢኽ ምውጻእ ክኸልዩኒ። ክሳዕ ዝገድፎ ምስ ማማ ብርኽቲ ኮፍ ኢለ ክጽበ ጸኒሐ። በለ ኹራራ እናስሓቐ። ባእ፣ ግደፈና እስከ በጃኻ። ማይ ካብ ዝገድፎ ኸ እንዴ ገይሩ ዘሎ? ማይ ምስ ገደፎ ኸኣ ናብዚ እናመጻእኹ ከለኹ ንሃለቃ ኣብዚ ኣፍ ደገ ረኺበስ ሽወያ ጉርሽ ተቓጢበ ኣለኹ እሞ ንዓናይ ከምስሓካ ኢሉ ናብዚ በዚ ኣንገሎ ዘሎ ቤት መግቢ ሒዙኒ ከይዱ ክምሳሕ ጸኒሐ ብለካ። ንዓይሲ ዘይምኻድ ይመሓሸኒ። ከተዓረቕ ትንፋሰይ በሊዐ ጸኒሐ። በለ ኩራራ የማናይ ኢዱ እናደርበየ። መን ተባኢሱ ኢኻ ተተዓረቕ ጸኒኻ? ሓተተ ወዲ ረዛን ህውኽ ኢሉ። ነዚ እያኸ? ኢሉ ናብ ሃለቃ መልከተ ኩራራ። ሃለቃ? ምስ መን ተባኢሱ ሃለቃ ዳ? ናብ ሃለቃ እናጠመተ ሓተተ ወዲ ረዛን። ምስቲ ዋና ቤት መግቢ። ህዋ፣ ምስ ዋና ቤት መግቢ ዳ እንታይ ኣራኺብዎ? ወደይ፣ ናብቲ ቤት መግቢ እቱ ምስ በልና፣ ኣነ እንጀራ እየ ዝበልዕ ኢለ ቀይሕን ጻዕዳን ጸብሒ እዝዝ። ሃለቃ ኸኣ ፓስታ ሕሸኒ ኢሉ ፓስታ ስፓጌቲ እዝዝ ማለት እዩ። ደሓር እታ ናተይ እንጀራ ኣርባዕተ ሓሙሽተ ዝኾና ፍረ ስጋ ሒዛ ቀጣን ማይ በርበረ ትመስል ጸብሒ ትመጸኒ። ሃለቃ ዓርከይ ከኣ በርበረን ጨውን ዝወሓዳን መቐረት ዘይብላን ስልሲ ገይሮም ፓስቱ የምጽእሉ ማለት እዩ። ሽዑ ብለጋ ሃለቃ ፓስታ ተቐቢሉ ነታ ኣብቲ ጣውላ ጸንሓትና እንዳ ጨው ኣልዒሉ ጨው ክንስንስ ተኸፊታ ስለ ዝጸንሐት ብምልእታ ናብቲ ፓስታ ይትከዓወን። እንታይ እሞ ክገብር እዩ? ነቲ ለላዕላዩ ልዒሉ ብምውጻእ በቃ ጨው ዝበዝሓ ፓስታ ከይፈተወ ሓመድ ይገብራ እሞ ከብዱ ብጨው ተነጊሑ ኣከታቲሉ ክልተ ግዜ ማይ ኣዚዙ ይሰቲ። ኣይጠቐሞን ግን ኣይተነጊሑን እዩ። ሓቂ ሓይሽ ኣነ እውን ግደፍ እዛ ፓስታ ንዓምሳይ እንጀራ ከብላዕ ኢለ እየ ነይረ። ከፊለሉ እንደ ኢሉ ስለ ዝኣበየኒ ግን ተጸሚሙ ነታ ፓስታ ሓመድ ገይርዋ ማለት እዩ። ምስ በለ ኩራራ። እሞ ማይ ምስታዩ እንታይ ዘባእስ ኣሎ? ጽናሕ እንዶ ዘይወዳእኹልካ? ሃለቃ ዓርከይ ብለካ እንደገና ነታ ኣሳሳይት ክጽውዕ እቲ ዋና ስለ ዝረኣዮ ካብቲ ካሳ መጺኡ ባዕሉ ናባና መጽእ ማለት እዩ። እንታይ ክገብር? ሓተተ ወዲ ረዛን ህውኽ ኢሉ። ዋእ፣ ጽናሕ እንዶ፣ ከመይ ዝበለ ደፋር ድዩ መሲልካ? ኢሂታ ክሰምዓኩም ይብለና ማለት እዩ። ሃለቃ ዓርከይ ከኣ ዝስተ ማይ ደሊና ነይርና ብሎ። ዋእ፣ ወዲ ብሃንደበት ሓዊ ይቃጸልን? እንታይ ኮይኑ? ሃለቃ ሰለስተ ግዜ ብርጭቆ ማይ ስለ ዝኣዘዘ። ትም ኢሉ ዘይህቦሞ? ማይ ቡምባ በቂቕሉ? እንድዐላ ድዩ? ማይ ኣብ ክንዲ ዘምጽኣሉስ ናብ ሃለቃ ጽግዕ ኢሉ። ኣታ ሓውና፣ እንታይ ጌርናካ ኢኻ 10 ግዜ ማይ እናበልካ ተመላልሰና? ተደሊኻ ኣቐዲምካ ነቲ ፓስታ ከይዘቐኩም ምስ ማይ ኣምጽኣለይ ዘይትብለና? ኣይብሎን ተጸዊጉ። ሽዑ ብለካ ሃለቃ ዓርከይ ተጊጉ ብድድ ኣይብልን። በቃ ተጠማጠም ኮይኑ። ምስ በለ ኩራራ ወዲ ረዛን ሃለቃ እናረኣየ ብሰሓቕ ክርትም በለ። ኣታ ወዲ፣ መዚቦ እኮ እየ ረኺበ። ዘይተዘቐቐ ፓስታ ምስ ማዩ ዘይትበልዖ እኮ ኢልኒ፣ ወዲዛ ወያል። በለ ሃለቃ እውን ርእሱ ንየማነ ጸጋም እናነቕነቐ። ኩራራ እውን ዕላሉ ቋሪጹ ደድሕሪ ወዲ ረዛን ካዕካዕ ኢሉ ሰሓቐ። ማይ ዝተሃረምክዎን ዝቖረርክዎን ከይኣኽለንስ፣ ህዋእ፣ ሎመዓልቲ እኮ እዚ ዘይበሃል ማይ ሃሪሙ ዘሎ። ካብ ገዛውትና ናብዚ ብእግሪ ክትመጽእ ፈጺምካ ኣይትኽእልን ኢኻ። ፋኛቱራታት መሊኡስ ጽርግያታት ከማን ብውሕጅ ዓለቕሊቑ ኣሎ። ንኣይ ከማን ደሓን ይእተው ሰብ ዓረብያ ብዓረብያ እናደፍኡ እዮም ኣሳጊሮሙኒ። ሰብ ዓረብያ እኮ ንሓደ ሰብ ሕርካም እናኽፈሉ ቤላ እዮም ዝቃጠቡ ዘለዉ። በለ ዳዊት ሃለቃ ሓይሊ እቲ ዝሃረመ ዝናብ ንምግላጽ። ንዕሞ ሓደ ድንበጃን ሜስ ኣብዚ ኣውርድልና። በለ ወዲ ረዛን ሽዑ ነታ ክልተ ብርለ ሜስ ሒዛ ናብ በዓል ኩራራ ጽግዕ ዝበለት ኣሳሳይት ናይቲ እንዳ ሜስ ናብቲ ምድሪ እናመልከተ። ብትእዛዝ ወዲ ረዛን ካብ 5 ክሳብ 50 ሊትሮ ሜስ ክሕዝ ዝኽእል ድንበጃን ወሪዱ ኣብ ማእከሎም ኮፍ በለ። ሓደ ብሊጥ ዝብልዎ ኣብ መንጽር ናይቲ ኣፍ ደገ ኮፍ ኢሉ ዝነበረ መንእሰይ ብሃንደበት ብድድ ኢሉ ሽዑ፣ ንዓታ ፈዳይን ናይ እንጀራ ነዚ ሜስ ባርኮ። ሃለቃ ተንስ ባርኸልና። ኣለቃ ከለኻ ምስ ሰባት ስለ ዝተባእስካ እውን ኣብኡ ከለኻ ጸሊኻ ምሕረት ለምን በሎ። ናብቲ ኣብ መንጎ ኩራራን ወዲ ረዛንን ኮፍ ኢሉ ዝነበረ ዳዊት ዝሽሙ መንእሰይ እናኣመልከተ። ዳዊት ሓደ ካብቶም ኣብ እንዳ ስላሴ መጽሓፍ ቅዱስ ዝተምሃሩ መዘምራን እዩ። ኩሉ ግዜ ሰንበትን ኣብ ግዜ በዓላትን ኣብ ቤተ ክርስቲያን ነቶም ምእመናን መኽፈልቲ ዝዕደል ዛቕኖ እዩ ነይሩ። ንሱ ነቲ ብጽቡቕ ጀሚርዎ ዝነበረ ምግልጋል ቤተ ክርስቲያን ገዲፉ ምስ በዓል ብሊጥን ኩራራን ፈቐዶ እንዳ ሜስን እንዳ ስዋን ምውዓል ምስ ጀመረ ኸኣ ሃለቃ ኢሎም ጸውዕዎ። ነዚኣ ዝፈለጡ ደቂ ገዛውቲ እውን ንሽሙ ኣህሲሶም ሃለቃ ዝብል ሳጓ ኣጥበቕሉ። ብድሕሪኡ ኸኣ ብዘይካ ወለዱን ኣሕዋቱን ሃለቃ እምበር ዳዊት ኢሉ ዝጽውዖ ሰብ ኣይነበረን። ብሊጥ እውን ነዚኣ ፈሊጡ እዩ፣ "ንዓ ባርኸልና እታ ፈዳይ ናይ ሃብስ" ማለት እንጌራ ዝበሎ። ሃለቃ ነታ ናብ ጸጋመይቲ ጉንቦ ኢዱ ወሪዳ ዝነበረት እጅገ ጎልፍኡ እናሰብሰበ ካብ ኮፍ መበሊኡ ተንሲኡ ክባርኽ ኢሉ ጎረርኡ ምስ ጸረገ ኸኣ ኩላቶም ጸጥ በሉ። በስመ ኣብ ወወልድ ወመንፈስ ቅዱስ፣ እኩይ ፍጥረት ካብ ቅድሜና የልግስ፣ ሓላውን የርሕቐልና ወይሉ ዝንጅስ፣ ዳህራን የምጽኣልና ገንዘቡ ዘፍስስ፣ ጽድቅና ሰሲኑ ሓጢኣትና ይደምሰስ። ይፍታህ ዎ ነፍሲ ሓጢኣት ይፍታህ ይፍታህ። ዝኸበርኩም ስዋን ሜስን ደምና ንዓኻትኩም ዝኸውን ፋካ ኣይሰኣናን። ኣፋቒርኩም ኣይተጻልኡና፣ ንዘንቲ ዕለት ኣይትፈለዩና። ምሳኻትኩም ዘጻልእ ኣየምጽኣልና። ስዋን ሜስን ንዘጋብዘና ዕድመ ይሃቦ ንወዲ ረዛን ሓውና። ካብ ሰይ ምስ በለ እቲ ብየማናይ ጎድኒ ኮፍ ኢሉ ዝነበረ እሞ ብባርኾቱ ዝተሓጐሰ ኩራራ ብድድ ኢሉ፣ "ዓሽኽ፣ ኣየ ሃለቃ ዓርከይ፣ ንስኻ እኮ ንበይንኻ ኢኻ። እዛ ትምህርቲ መጽሓፍ ቅዱስ ሽወያ ተትቕጽላ ነርካ እኮ ቀሺ ምዃንካ ነርካ ኢኻ ያኸ። ኣምነ ፊልጶስ ኣቦይ ከተቋርጻ ኣይነበረካ። በል እስከ ቀጽል" ኢሉ ብኽልተ ኣእዳዉ ሓቒፉ ኣብ ምዕጉርቱ ሰዓሞ። ሃለቃ ዘረብኡ ቅድሚ ምቕጻሉ ነቶም ኣብታ ገዛ ዝነበሩ መንእሰያት መንነቶም ከለሊ ግዲ ኮይኑ ነተን ደቀቕቲ ኣዒንቱ ናብ ከባቢኡ እናዞረ ትኩር ኢሉ ጠመቶም። ንኹላቶም ስለ ዝፈልጦም ከኣ መሬት ደሓን ምንባራ ኣረጋገጸ እሞ ባርኾቱ ንምቕጻል በለ። ካብ ሰሪን ዘይብሎም ወተሃደራት ኣምሓራ፣ ካብ ሓለንጊ ህዝባዊ ግንባር ሓርነት ኤርትራ፣ ካብ ጅግል ዘለዎ ሓደገኛ ኣመንዝራ፣ ካብ ሰላምና ዝዘርግ ግብረ ሽበራ፣ ሓልውና ባዕልኺ ማርያም ኣስመራ። ካብ ረዋዲ ስርዓት ገፋፊ መሰልና፣ ካብ ግፋ ብሔራዊ ውትህድርና፣ ካብ ቃልሲ ኣንጻር ኣሕዋትና፣ ካብ ባራ ወፂኻ ምልዋም ኣብ ጎደና፣ ልዑል ፈጣሪ ባዕልኻ ድሕነና። ምስ በለ ሃለቃ ኩራራ ቅልጥፍ ኢሉ፣ "ጽናሕ ሃለቃ ዓርከይ፣ ካብ ረዋዲ ስርዓት ገፋፊ መሰልና ዝበልካዮ ኣይተረዳእትንን። ረዋዲ እንታይ ማለት እዩ?" በሎ። "ረዋዲ ማለት ዳ ዓማጺ ወይ ድማ ጨኳኒ ማለት እዩ ኩራራ ዓርከይ።" ኮይዞም ሃለቃ ዓርከይ፣ ይቕሬታ ኣቋሪጸካ። ቀጽል በል። በሎ ኩራራ። ጽቡቕ ጌርካ እምበር ኩራራ ዓርከይ፣ ትርጉሙ ዘይትፈልጦም ቃላት ተሰሚዕኻ ክትሓትት ኣለካ እምበር። ሳላ መጽሓፍ ቅዱስ ኣነ ቃላት ተማሂረ እየ። ብምባል መደሩ ቀጸለ ሃለቃ። ካብ ፍቕሪ ዘይርዳእ ሕርማ፣ ካብ ጀምዓ ዘይብሉ ጫርማ፣ ካብ ብርሃን ዘይብሉ ከተማ፣ ካብ ፍልጠት ዘይካፈል ፌማ፣ ጸሎትኩም የድሕነና ኣባ ገሪማ። ምስ በለኻ፣ ኣታ ሃለቃ ዓርከይ፣ ሕጂ ኸ ትርጉማ ዘይንፈልጣ ቃል ተዛሪብካ። ፌማ ኸ እንታይ ማለት እዩ? ሓተተ ኩራራ እናተሰከፈ። ፌማ ማለት ፈላጥ ወይ ድማ ለባም ሰብ ማለት እዩ ኩራራ ዓርከይ። ኣታ ኹራራ፣ ሱቕ ኢልካ ዘይተስምዓና ኢኻ 10 ግዜ ክትሓትት ተዕንቅፎ ዘለኻ። በሎ ብሊጥ ዓው ኢሉ። ህዋ፣ ብሊጥ፣ ኣነ እኮ ክሰምዕ ኣይኮንኩን ዝሰምዕ፣ ክርዳእ እየ ዝሰምዕ። ስለዚ ዘይተረድኣኒ ክሓትት እየ። ቀጽል ወደይ ሃለቃ ዓርከይ፣ ባዕ። በለ ኩራራ ተገንጪሩ። ካብ ስንቂ ዘይብሉ መገዲ፣ ካብ ንእስነት ዘይርድኦ ወላዲ፣ ካብ መሬሳን ሜስን ዘይብሉ ዓዲ፣ ካብ ጉቦ ዝለመደ ፈራዲ፣ መንፈስ ይሓልወና ጽኑዕ ዕርዲ። ካብ ዕቡይ ሰብ ኣነ ፈልጥ በሃሊ፣ ካብ ዓርከይ ዝበልካዮ መታለሊ፣ ካብ ስሱዕ ሰብ ንሓዉ ዘይሓሊ፣ ካብ መድሃኒት ዘይብሉ ቁስሊ፣ ኣምላኽ ይሓልወና ብዘለዎ ሓይሊ። ኣሜን፣ ኣሜን በሉታ። ምስ በለ ሃለቃ ብሓባር ኣሜን፣ ኣሜን፣ ኣሜን ኢሎም ብድሙቕ ጣቕዒትን ፋጻን ሞገስዎ። እቲ ብባርኾት ሃለቃ ደኒኑ ክስሕቕ ዝጸንሐ ብሊጥ ዝጽዋዕ መንእሰይ እውን ብየማናይ ኢዱ ናብ ኩራራ እናመልከተ፣ ያላ በል ድምበጃን ከፊትካ ቅድሓልና ኩራራ ዓርከይ፣ ተባሪኹ እዩ። በሎ ናብቲ ወዲ ረዛን ዘውረዶ ድምበጃን እናኣመልከተ። ኩላቶም ኣብታ ገዛ ዝነበሩ መንእሰያት ከኣ ብመያሲ ማለት ኣሰላፊ ሜስ በብርለኦም ዓቲሮም ንወዲ ረዛን ችርስ በልዎ። ንሱ እውን፣ "ባዕልኻትኩም ሽንዎ ጀምዓ፣ እንጥዕና ግበሮ" እናበለ መለሰሎም። ሜስ እናተሰትየ ዕላል እናደመቐ ኸደ። ኩራራ ናብ ወዲ ረዛን ጽግዕ ኢሉ፣ "ስማዕ እስኪ ወዲ ረዛን ዓርከይ፣ ናይ ሎሚ ጉዕዞኻ ደኣ ከመይ እያ ነይራ? ሰላሊጡ? ረኺብካያ ዶ ንረዘነት?" ሓተተ ኩራራ ብሕሹኽታ። "ኦ፣ ረኺበያ ምርካብሲ፣ እንተኾነ ቁሩብ ኣይዕለልናን። እቲ ሓልዋ ተባሂሉ ዘሎ ፍጋራ ወዲ መጺኡ ማዕጾ ክፈትኒ ኢሉ ብምዕግርጋር ሃዊኽና። ብሰንኩ ከይዕለልኩ ቀልጢፈ ካብታ ገዛ ወጽየ፣ ከይፈተኹ ሃዲመ መጽየ እብለካ" በሎ ብንጽርጽሮት ርእሱ እናነቕነቐ። "ኣበይ ዲኹም ነይርኩም?" ሓተተ ኩራራ። "ኣብ ቤት ጽሕፈት ረዘነት።" "ህዋ፣ ናብ ኦፊሰራት ኣድዩ ደልዩ መጺኡ እሞ ክፈትዎ ኢልኩም?" "እንታይ ኣድዩ ክገብር ከም ዝመጸስ ኣይፈለጥኩን። ገልጠምጠም ክንብል ከለና ስለ ዝሰማዓና ግን ረዘነት በይና ከም ዘይኮነት ጠርጢሩ ይመስለኒ ክፈትኒ ኢልዋ።" "እንታይ ከም ዝመስል መልክዑ እሞ ርኢኻዮ ዶ ኣለኻ?" "ድምጺ እየ ሰሚዐ እምበር ገጹስ ኣይረኣኽዎን።" "ባእ፣ እሞ መን ደኣ ከርእየና እዩ ወደይ?" "እንታይ ምርኣይ ኣድልዩካ? እታ ሕጂ ንሱ ሒዝዋ ዘሎ መኪና ናይ ረዘነት እንድያ። ንዓ ሒዙ ምስ ወጸ ብቐሊሉ ክንረኽቦ ንኽእል ኢና።" "ዋ፣ መኪና ከሕዲግዋ ድዩ?" ሓተተ ኩራራ ስምብድ ኢሉ። ቅድሚ ወዲ ረዛን መልሲ ምሃቡ ግን፣ "ዋ፣ ኣታ እዚ ገዛ እባ ብዘይ ኣብዛ ደቂ እዚኣ ፎርማ የብሉን። ሎም መዓልቲ ደኣ ናበይ ከይዱ ዘይመጸ?" በለ ብሊጥ ኣብ መንጎ ዕላል ኩራራን ወዲ ረዛንን ዓው ኢሉ። "ገና እንድዩ ዘሎ፣ ቀስ እናበለ ይመጽእ ህሉ። ደሓር ከኣ ካብ ኣኽርያ ናብ ሽቕ ብእግርኻ ክትመጽእ ከኣ እኮ ቀረባ ኣይኮነን።" በለ ሓደ መንእሰይ ተቐቢሉ። "ወረ ካብዚ ናብ ገዝኡ ክኸይድ ከሎ እዩ ፍርቂ ሰዓት ዝወስደሉ እምበር፣ ካብ ገዝኡ ናብዚ ክመጽእ ከሎስ ሓደ ሰዓትን ፈረቓን ኣቢሉ እዩ ዝወስደሉ።" በለ ሓርገጽ ተቐቢሉ። "እወ፣ ወላ ሽወያ ገንዘብ ኣውጺእና እኮ ብታክሲ ጌርና ዘይነምጽኦ?" ሓተተ ሓደ ዕላልን ምኽርን ኣብዛ ደቂቕ እዚኣ ዝበሃገ ካልእ መንእሰይ ብወገኑ። "ቅዱስ ቃል እዚ ደኣ?" በለቲ ኣብ ጎድኒ ወዲ ረዛን ኮፍ ኢሉ ዝነበረ ኩራራ እውን ንሓሳባቶም ብምድጋፍ። "ንዑ በሉ ብሊጥን ሓርገጽን ካብዛ ማይ ኣባሻውል ታክሲ ተኾናቲርኩም ኬድኩም ኣምጽዎ" ብምባል ሽዑ ወዲ ረዛን ጠቕልልቲ 10 ቅርሺ ደርበየሎም። "ኮይሶም ወዲ ረዛን ዓርከይ፣ እንድያሞ ብሊጥ?" ኢሉ ሓርገጽ ቀቅድሚ ብሊጥ ንግዳም ወጸ። ብሊጥን ሓርገጽን ምስ ከዱ ኸኣ ዕላል ኩራራን ወዲ ረዛንን ቀጸለ። "ስማዕ እስከ ወዲ ረዛን፣ እዚ ወያል ወድስ ንረዘነት መኪና ሓዲግዋ ዲኻ ዝበልካኒ ሓቀይ?" ሓተተ ኩራራ። "ኦ፣ ድሕሪ ተስካር ስላስ ምሽ ኣቦኣ ካብኣ መንጢሉ፣ እንካ እዚ መፍትሕ መኪና በዚኣ ጌርካ ናብ ቤት ትምህርታን ናብ ስርሓን እናመላለስካ ሓልዋ ኢሉ ንዑ ሂብዎ" በሎ ርእሱ ንየማነ ጸጋም እናነቕነቐ ወዲ ረዛን። ወይለይ ወዲ እዛ ዓጣሪት እሞ ማራ እዩ ሸቢዑ ዘሎ በለኒ። ደሓን በል ነዝስ ናባይ ጥራይ ግደፎ ወዲ ረዛን ዓርከይ። ክንደይ እሞ ታርጋ ናይታ መኪና? ሓተተ ኩራራ ኢዱ ዓሚኹ። ታርጋ መኪና ደኣ ኣስ 2 12 202 እዩ። ሕብራን ዓይነታን ግን ትፈልጣ ኢኻ ምሽ? ኦ ፈልጣ እየ። በቃ በል ቅሰን፣ ሰኑይ ንጎ ባዕለይ ክውዶ እየ። በለ ኩራራ የማናይ ኢዱ ዓሚኹ። ኣበይ እሞ ክትረኽቦ ኢኻ? ናብ ቤት ትምህርታ ንሱ እዩ ዘብጽሓ ምሽ ኢልካኒ? እወ ግን ናብኡ ደኣ ከመይ ኢልካ እሞ ንበይንኻ ትከይድ እሞ? ደገ ዞባ እንዳ ክረኽባኻ እንድየን። በለ ወዲ ረዛን ነታ ብጸጋማይ ኢዱ ብኽሳዱ ሓኒቑዋ ዝነበረ ብርለ እናኣቐመጠ። ቅሰን ኣጆኻ። ናይ ንጎ እየ ዝኸይድ፣ ንጎ ኸኣ ዋላ ሓደ የለን። ኮይስ በል ኩራራ ዓርከይ፣ ሰንበት ግን ኣብ ጨርሒ ምውዓልና። መዓት ሓራም እዩ ዓዲሙ ዘሎ ወዲ ዛራ። በሎ ወዲ ረዛን በቲ ዝሃቦ ሞራል ፍሽኽሽኽ እናበለ። እታ ድንበጃን ኣውሪዶም ዝሰትዩላ ዝነበሩ ገዛ ኸኣ በብሓደ ብዝመጸ ሰብ ግጥም ኢላ መለአት። ብዙሓት ሰባት እውን ቦታ ስኢኖም ተመልሱ። ብሊጥን ሓርገጽን እውን ድሕሪ ገለ ደቓይቕ ናብዛ ደቂቕ እዚኣ ሒዞም ደበኽ በሉ። መርሓባ ናብስ መጺእኩም ንበሩ በሉ። ሜስ ቅድዓሎም ኩራራ ዓርከይ። በለ ወዲ ረዛን። ንሰለስቲኦም ሜስ ተቐዲሕሎም በብርሎ ምስ ተዓደሎ ኸኣ ኣብዛ ደቂቕ እዚኣ ብርሎ ዓቲሩ ብድድ በለ። ብመጀመርያ ነቶም ብኣይ ሓሲብኩም ተገዲስኩም ብታክሲ ጌርኩም ናብዛ መውዓሊተይ ገዛ ዘምጸኹምኒ ንኣሽቱ ኣሕዋተይ ብልቢ ከመስግን እደሊ። ቀጺለ ነቶም ነዚ ሻሂ እዚ ዘቕረቡልና ፍቁራት ቀስተ ደበናን ማቴዎስን ከመስግን ፍቐዱለይ። ምስ በለ ኩራራ ቅልጥፍ ኢሉ፣ ኣብዛ ደቂቕ እዚኣ ይቕሬታ፣ ሓንሳብ ዶ ክሓተካ? በሎ እሞ ኣብዛ ደቂቕ እዚኣ ብእወታ ርእሱ ምስ ነቕነቐሉ፣ ስለምንታይ ኢኻ እባ ኩሉ ግዜ ንረዘነት ዓርኪ ወዲ ረዛን ቀስተ ደበና ኢልካ ትጽውዓ? በሎ።